እስከ ሓንቲ ቀላል ሕቶ ክሓተኩም። ንኽንደይ ግዜ ብዘይ ስማርት ቴሌፎንኩም ክትከዱ ትኽእሉ? ሓደ ማእከላይ ሰብ ኣብ መዓልቲ ልዕሊ 5 ሰዓት ኣብ ቴሌፎኑ የጥፍእ። እዚ ኸኣ ልዕሊ 35 ሰዓታት ኣብ ሰሙን ማለት እዩ። እዚ ኸኣ ከይተረድአና ማዕረ ክንደይ ቴሌፎን ህይወትና ተቖጻጺርዎ ከም ዘሎ ዘርኢ ማለት እዩ። ንዝቕጽል 30 መዓልታት ስማርት ቴሌፎን ምጥቃም ገዲፈ ኖኪያ ክጥቀም እየ። እዚ ማለት ከኣ ብዘይ ዝኾነ ኣፕሊኬሽናት፣ ብዘይ ዝኾነ ቲክቶክ፣ ብዘይ ዝኾነ ፌስቡክ፣ ዋላ እውን ዩትዩብ፣ ጠገለ ዘይብሉ ስክሮል ምግባር፣ ካብዚ ኩሉ እዚ ክቑጠብ እየ ማለት እዩ። ብጀካ ቴሌፎንን ቴክስት ምግባርን ጥራይ። ባይ ባይ ንዝቕጽላ 30 መዓልታት ብዘይ ቲክቶክ፣ ብዘይ ኢንስታግራም፣ ብዘይ ፌስቡክ፣ ብዘይ ጽቡቓት ኣዋልድ። ቀዳመይቲ መዓልቲ። ቀዳመይቲ መዓልቲ ብሕማቕ ጀሚራ። ትማሊ ክልተ ዓበይቲ ጌጋታት ገይረ። ሓንቲ ካብኡ እቲ ሲም ካርድ ካብቲ ኣይፎን ናብ ኖኪያ ክስግሮ ከለኹ ቁጽሪ ቴሌፎናት ክምዝግብ ሓሲበ ነይረ። ናይ ስራሕ ይኹን ናይ ዝኾነ ኣገዳሲ ቁጽሪ ቴሌፎናት ክምዝግብ ሓሲበ ነይረ። ከይመዝገብኮ ኣጥፊአያ እታ ቴሌፎን ማለት እዩ። እታ ካልኣይቲ ኸኣ ኣብ ርሑቕ ዝርከቡ ቤተሰበይ፣ ናይ ቀረባ ኣዕሩኽተይ ንወርሒ ብዘይ ቴሌፎን፣ ካብ ቴሌፎን ክርሕቕ ኢለ ከይነገርኮም ስቕ ኢለ እታ ቴሌፎን ዓጽያ ማለት እዩ። እዛ ትቕጽል ወርሒ ዝኾነ ቴሌፎን ወይ ዝኾነ ሜሴጅ ተዘይተቐቢለኩም እዛ ቪድዮ ትርእይዋ ኣለኹም። ፈሊጠ ኣይኮንኩን። ቀዳመይቲ መዓልቲ ሓቂ ዘረባ ካብቲ ልዕሊ ዝተጸበኹ ንላዕሊ ከባድ ኮይና ጸኒሓ። ልምዲ ከይተርፍ ኢደይ ቴሌፎን ደልዩ ናብ ጅባይ ክንደይ ግዜ ሃሰስ ኢሉ፣ ምቑጻር ጠጠው ኣቢለ፣ ምቑጻር ገዲፈዮ ማለት እዩ። ሓደ ነገር ዝበርሀለይ ግን እዘን ዝቕጽላ መዓልታት ከበድቲ ክኾና ከም ዝኾና እየን። ካልእ እዛ ኣብ ኖኪያ ዘሎ ተመን፣ እዛ ስኔክ ጌም ትበሃል፣ እዘን ዝቕጽላ መዓልታት ናይ ቀረባ ዓርከይ ክኸውን ከም ዝኾነ በሪህለይ ኣሎ ማለት እዩ። ያ። ሻውዓይ መዓልቲ ናይዛ ቻለንጅ፣ ሻውዓይ መዓልቲ ገይረ ኣለኹ ሎማዓንቲ። ካብ ስራሕ ተፈዲስኩም፣ ቁጽሪ ቴሌፎን የብልኩም፣ ገለ የብልኩም። ኣይዎ፣ እዚ ማይ መሊኡ ኣሎ። ሻውዓይ መዓልቲ ብጽቡቕ ኣይጀመረትን። እዚ ኩሉ ማይ መሊኡ ኣሎ። ብልዕለይ ዘሎ ገዛ ዝቕመጥ ቱቦ ናይ ላውንድሪ በዚ ላዕሊ ወጺኡ፣ እቲ ማይ በዚ ደፊእዎ። እቲ ጸገም ከኣ ቁጽሪ ቴሌፎን ስለ ዘይብለይ፣ ነቲ ዋና ገዛ ክድውለሉ ኣይክእልን እየ። ኤኒወይ፣ ሻውዓይ መዓልቲ ነዚኣ ትመስል ማለት እዩ። ማይ እንዳሃረመ እታ ምስኪነ። 14 መዓልቲ ገይረ ኣለኹ ነዛ ቻለንጅ ኢላ ካብ ዝጅምር። ሓቂ ዘረባ፣ እታ ዝበለጸት ውሳነ ዝወሰድኩ ኣብ ህይወተይ ከይኮነት ኣይተርፍን እያ። ኣብቲ መጀመርታ መዓልታት፣ ኣብተን ቀዳመይቲ ሰሙንን ካልኣይቲ ሰሙንን ዝነበረት ብጣዕሚ ካብ መጠን ላዕሊ ሰልችኒ ነይሩ። ክስልቸወካ፣ ቴሌፎን ኮላ፣ እታ ቴሌፎነይ ኮላ ክስልቸወኒ ኮሎ፣ ኣብ ቴሌፎን ኣቲኻ፣ ብቲክቶክ ኣቲኻ፣ ብፌስቡክ ኣቲኻ ሰዓታት ስክሮል እናገበርካ ሰዓታት ከተጥፍእ ወይ ሰዓታት የጥፍእ ነይረ ማለት እዩ። ሕጂ ግን እቲ ዝሓለፈ ሰሙናት ሓቂ ዘረባ ካብ መጠን ላዕሊ ይስልቸወኒ ነይሩ። ወላ ሓንቲ ነገር ትገብሮ የብልካን። ሓንሳብ እዛ ቴሌፎን ካብ ዝሕዛ ኣብዚ ከባቢ ክልተ ሰሙን ሓንቲ ግዜ ቻርጅ ገይረ ኣለኹ፣ ኣብ ቻርጅ ኣእትየ ኣለኹ። ክስልቸወኒ ከሎ ኸኣ ዝያዳ ኣብ ተመን ኣብቲ ስኔክ ዘሎ ጌም ኣትየ ግዜ ሓንሳብ ሓንሳብ የጥፍእ። ስራሕ እውን ናይ ለይቲ ስለ ዝኾነ፣ ካብቲ መዓልታዊ እትሪኦ ምንቅስቃሳት ኣብ ለይቲ ዝሕል ስለ ዝብል ኣብ ስራሐይ ቁሩብ ዝሕል ዝበለ እዩ ስራሕ። ሕጂ ካብ መጠን ላዕሊ ይስልችወኒ ነይሩ ኣብ ስራሕ። ሕጂ ግን ኣብ ከባቢ መበል 14 መዓልቲ ግን ኣይሕስወኩምን እየ። ከም ዝመስለኒ ጽቡቕ ውሳነ እዩ። ኣብቲ መጀመርታ ዝገበርኩ ጌጋታት ምናልባት ንፋሚሊ ከይነገርኩ ቴሌፎን ስለ ዝዓጸኽዋ ቁሩብ ቁሩብ ቤተሰብ ካብ መጠን ላዕሊ ተሸጊሮም፣ ሓቂ ዘረባ። ብጀክኡ ግን ከም ዝመስለኒ ጽቡቕ ውሳነ እዩ። እዘን ዝሓለፋ ክልተ ሰሙን ዝያዳ ዝያዳ ዝተረድአኒ ወይ ዝበረህለይ ነገር እንድሕር ኣሎ፣ ብምሉኦም ኣብ ኦንላይን ንሪኦም ሰባት ወይ ኣብ ኦንላይን ንሪኦም ኣዕሩኽትና፣ ኣብ ኦንላይን ንሪኦም ኣዕሩኽትና ንብሎም ሰባት ብምሉኦም ኣዕሩኽትና ናይ ብሓቂ ከም ዘይኮኑ ዝበረህለይ ነገር ማለት እዩ። ካብ ኦንላይን፣ ካብ ኢንተርነት ኣብ ዝጠፋእኩሉ ግዜ ቴሌፎነይ ሽዑ ንሽዑ ካብ ቴሌፎን ካብ ኖኪያ ዝቐየርኩሉ ማለት እዩ። ሽዑ ንሽዑ ቴሌፎነይ ስጋብ ሕጂ ክልተ፣ ሰለስተ፣ ኣርባዕተ ዘይኮና ቴሌፎናት ጥራይ ተደዊሉኒ። ብምሉኦም ኣብ ኦንላይን ሪኦም ኣዕሩኽትና ንብሎም ሰባት ብምሉኦም ኣዕሩኽትና ኣይኮኑን። ልዕሊ ቤተሰብካ ወይ ልዕሊ ፋሚሊ ናትካ ዝያዳ ዓርክኻን ናይ ቀረባ ሰብካን ግን ካልእ ሰብ ከምዚ የለ ዝበረሀለይ ነገር ማለት እዩ። ከምቲ ዝነገርኩኹም ኣብ መጀመርታ ቴሌፎነይ ክዓጽዋ ከለኹ ንዝኾነ ቤተሰብ ከይነገርኩ እየ ዓጽያ። ማዕረ ክንደይ ተሻቒሎም ከም ዘለዉ ይርደአኒ እዩ። ካብ መጠን ላዕሊ ተሻቒሎም ኣለዉ። ይቕሬታ። ያ፣ ዝያዳ ዝበርሀለይ ግን ብምሉኦም ሰባት ኣብ ኦንላይን ንሪኦም ሰባት ኣዕሩኽትና ከም ዘይኮኑ ልዕሊ ኩሉ ዝበርሀለይ ማለት እዩ። ካልእ እዘን ዝሓለፋ ክልተ ሰሙን ኣብ እንዳ ጂም ክኸይድ ከለኹ ቅድሚ ሕጂ ምስ ቴሌፎነይ ከለኹ፣ ሄድፎን ገይረ ወይ ኤርፎን ገይረ ክኸይድ ከለኹ ከይደ ምስ ዝኾነ ሰብ ኣይዛረብን እየ ነይረ። ሕጂ ግን ምስ ተዛሪበዮም ዘይፈልጥ ሰባት ዝያዳ ክዛረብ ጀሚረ። ዝያዳ ተዕልል ምስ ሰባት፣ ምስ ሰባት ዝያዳ ክላለ ጀሚረ። ምኽንያቱ ኣብ ቴሌፎነይ ዘጥፍኦ ዝነበርኩ ቅድሚ ሕጂ ግዜ፣ ሕጂ ግን ቴሌፎን ስለ ዘይብለይ ዝጠፍእ ግዜ የብለይን። ዝያዳ ምስ ሰባት ክላለ ጀሚረ፣ ዝያዳ ምስ ሰባት ከዕልል ጀሚረ። ልዕሊ 2 ዓመት ገይረ ኣለኹ ኣብቲ ናይ ጂም ክልተ ሰለስተ ሰባት እየ ዝፈልጥ ነይረ። ሕጂ ግን ዝያዳ ሓደ ሓሙሽተ ሽዱሽተ ሰባት ዝኾኑ ተላልየ ኣለኹ ኣብቲ እንዳ ጂም ማለት እዩ። ካልእ ኣብ ርእሰይ ዝያዳ ንሓሳባት ዝኸውን ግዜ ረኺበ ማለት እዩ። ኣብዚ ግዜ እዚ ዝያዳ ትሓስብ፣ ዝያዳ ትመራመር፣ ርእስኻ ኣብቲ ቴሌፎን ሰዓታት ተጥፍኦ ዝነበርካ፣ ሕጂ ግን ዝያዳ ርእሰይ ብዛዕባ ነገራት ክሓስብ፣ ብዛዕባ ነገራት ከስተማስል ግዜን ዕድልን ዝረኸብኩ ኮይኑ ተሰሚዑኒ። ክሕስወኩም ኣይደልን እየ። ኣብቲ መጀመርታ ዝነበረ ግዜ፣ መጀመርታ ዝነበረ ሰሙን፣ ሓቂ ዘረባ ዓለም ብዘይ ብኣይ ገዲፋትኒ ትኸይድ ዘላ ኮይኑ ጥራይ ተሰሚዑኒ ነይሩ። ምኽንያቱ እቲ ትሪኦ ዜናታት፣ እቲ ትሪኦ መስሓቓት፣ እቲ ዝኾነ ሓድሽ ነገራት ትሪኦ ኩሉ ብቴሌፎን ጥራይ ነይሩ። ኣብዚ በጺሕናዮ ዘለና ግዜ ብዘይ ቴሌፎን ዝኾነ ነገር ሓበሬታ ክትረክብ ብዙሕ ኣሸጋሪ ዝኾነሉ ግዜ ኢና በጺሕና ዘለና። ሕጂ ግን ድሕሪ ክልተ ሰሙን ሓቂ ዘረባ እቲ ዝደልዮ ዝነበርኩ ሓጎስ ድዩ እቲ ዝደልዮ ዝነበርኩ ዝያዳ እቲ ናይ ፍርያምነት ዓቕምታተይ ምናልባት ሕጂ ዝሪኦ ዘለኹ ኮይኑ ይስምዐኒ ኣሎ፣ ድሕሪ ክልተ ሰሙን ማለት እዩ። ኣብ ድቃሰይ ዝያዳ ተመሓይሹ፣ ንሓሳባት ዝኸውን ዝያዳ ቦታ ኣብ ርእሰይ ረኺበ። ካብቲ ቅድሚ ሕጂ ዝነበርኩ ረባሺ ዝኾነ ግዜታት ዝያዳ ሕጂ ደሓን ዘለኹ ኮይኑ ተሰሚዑኒ ማለት እዩ። 28 መዓልቲ ገይረ ኣለኹ እዛ ቻለንጅ ኢለ ካብ ጅምራ፣ ንክትውዳእ ክልተ መዓልቲ ተሪፍዋ ኣሎ ማለት እዩ። ሓቂ ዘረባ ኣይጸላእክዎን። ብዘይ ቴሌፎን ብምህላወይ ናይ ብሓቂ ማለት እዩ ኣይጸላእክዎን። ከም ትሪእዎ ዘለኹም ኖኪያ ሒዘ ን28 መዓልቲ ብኖኪያ ክኸይድ ቀንየ። ልዕሊ እቲ ብዘይ ቴሌፎን ምህላው ዝያዳ ንነብሰይ ዲስፕሊን ክምህራ ስለ ዝደለኹ እቲ ቀንዲ ውሳነ ዝወሰነኒ ማለት እዩ። ድሕሪ ነዊሕ ግዜ ትማሊ ምስ ሓደ ዓርከይ ክናፈስ ኢልና ምግቢ ክንበልዕ ገለ ኢልና ወጺና። እታ ሓንቲ ዕላማ ገይረ ዝወጻኹ ካብታ ንራኸበላ ክንደይ ግዜ ቴሌፎኑ ቸክ ከም ዝገብር ንምርኣይ ነይሩ። ካብታ ንራኸበላ ስጋብ ፍርቂ ሰዓት 40 ደቂቕ ይኸውን ቴሌፎኑ 17 ግዜ ቸክ ገይርዋ ካብ ጅቡ ውፂኡ ማለት እዩ። ቴሌፎነይ ምሳይ ተትህሉ ነይራ እውን ኣነ ልክዕ ከምኡ ምገበርኩ ነይረ። ምኽንያቱ ማዕረ ክንደይ ግዙእ ናይ ቴሌፎን ወይ እታ ቴሌፎን ንዓይ ማዕረ ክንደይ ወልፊ ናይ ቴሌፎን ከም ዝነበረ ነብሰይ ጽቡቕ ገይረ ስለ ዝፈልጣ። ካብ ንራኸብ ስጋብ ፍርቂ ሰዓት 40 ደቂቕ ይኸውን 17 ግዜ ቴሌፎኑ ቸክ ገይርዋ። እዚ ኸኣ ማዕረ ክንደይ ቴሌፎንና ወይ ማዕረ ክንደይ እተን ምዕቡላት ቴሌፎን ዝበሃላ ገዚኤናና ከም ዘለዋ ሓደ መርኣያ እዩ ነይሩ ትማሊ ዝረኣኽዎ። ኤኒወይ፣ ብዘይ ቴሌፎን ምህላው ጽቡቕ ማለተይ ኣይኮንኩን። እዘን ዝሓለፋ 28 መዓልታት ዋላ እኳ ብዘይ ቴሌፎን እንተነበርኩ፣ ሓቂ ዘረባ ኣብ ስማርትፎንና ንሪኦ፣ ኣብ ቲክቶክና ንሪኦ፣ ኣብ ኢንስታግራም ንሪኦ፣ ናይ ባእሲ፣ ናይ ገለ፣ ናይ ገለ ኩሉ ግዜ የእምሮኻ ከም ትርበሽ፣ ከም ትጭነቕ እዩ ዝገብረካ። እዘን ዝሓለፋ 28 ዓመት ግን፣ 28 መዓልታት ግን ምናልባት ብዘይ ቴሌፎን ስለ ዝነበርኩ ዝያዳ እቲ ረበሻ ዝበሃል ናብ ከምኡ ዝዕድመን ነገራት ብዙሕ ኣይነበረን። ዝሑል ዓይነት ሰብ ኮይነ እንተበልኩስ ምግናን ኣይኮነን። እዘን ዝሓለፋ መዓልታት ብኣውቶቡስ ገይረ ስራሕ ይመላለስ ነይረ። ኩሉ ሰብ ኣብ ቴሌፎኑ መሕለፊ ግዜ እንዳገበረ ኣብ ቴሌፎኑ ኩሉ ድንን ኢሉ እንዳኸደ በይንኻ ብዘይ ቴሌፎን ንየማን ንጸጋም ተጠመትካ ኩሉ ሰብ ኣብ ቴሌፎኑ ሒዙ፣ ንስኻ ግን ብዘይ ቴሌፎን ቁሩብ ከምዚ ዓለምሲ ገዲፋትካ ትኸይድ ዘላ በይንኻ ዝተረፍካ ኮይኑ ዝስምዐካ ሓሳብ ገለገለ እዋናት ኣሎ። ስማርትፎን ምህላው ኣብ መዓልታዊ ህይወትና ማዕረ ክንደይ ስራሕና ከም ዘቃልላልና፣ ካብኡ ናብኡ ግን ማዕረ ክንደይ ከኣ ግዙኣት ናይ ቴሌፎን ከም ዝኾንና ከኣ ዝሰሓት ነገር ኣይኮነን ማለት እዩ። ብነብሰይ ሓቂ ዘረባ ብጣዕሚ ዕጉብ እየ። 28 መዓልቲ ብዘይ ቴሌፎን ምግባረይ ብጣዕሚ ዕጉብ እየ ብነብሰይ። ኣብዚ በጺሕናዮ ዘለና ግዜ ቴክኖሎጂ ላዕሊ በጺሑ ኣብ ዘለወሉ ማዕረ ማዕሪኡ ወልፍታት ናብ ቴክኖሎጂ እውን ተወንጪፉ እዩ። እዚ ከይኮነ ኣይተርፍን፣ ኣብ መራኸቢ ብዙሃን ዝካየድ ስነ ኣእምሮኣዊ ውግእ ብዙሕ እዩ። ንሕና እውን ኣብዛ ዓለም ተኻፈልቲ ናይዚ ቴክኖሎጂ ከም ምዃንና ግዳያት ጸቕጥን ናይ ፍርያምነት ዓቕምና እውን ባይታ ክዘብጥ ክኢሉ እዩ። 30 መዓልታት ናይ ቻለንጅ ተወዲኤን። እቲ ቀንዲ ነዚ ክውስን ዝገበረኒ ከኣ ግዜይ ብግቡእ ዘይቆጻጸሮን ኣብ ከንቱ ይጠፍእ ከም ዘሎን ስለ ዘተሓሳስበኒ እዩ። ኩሉ ግዜ ካብ ድቃሰይ ክበራበር ከለኹ እታ ቀዳመይቲ ዝገብራ ዝነበርኩ ቴሌፎነይ ምፍታሽ እያ። ኣብ ኢንስታግራም ስክሮል ምግባር፣ ዘይውዳእ ሪልስ ምርኣይ፣ ብዘይ ቴሌፎን ዝኾነ ነገር ከም ዘይግበር ነብሰይ ኣእሚነዮ ጸኒሐ። ዋላ ደኺመ ከለኹ፣ ዋላ እውን ምስ ሰባት ከለኹ ፍርቂ ሓሳበይ ምስ ቴሌፎን ዝኾነሉ ግዜ ብዙሕ እዩ ነይሩ። ብዘይ ቴሌፎን ዝኾነ ነገር ከም ዘይግበር ነብሰይ ኣእሚነዮ ጸኒሐ። ዋላ ደኺመ ከለኹ፣ ዋላ እውን ምስ ሰባት ከለኹ፣ ድሕሪ እዛ ናይ 30 መዓልታት ቻለንጅ ግን ገለ ነገር በሪሁለይ። ማዕረ ክንደይ ናይ ሶሻል ሚድያ ረበሻታት ብፍቓድና ናብ ህይወትና ከም ነምጽእ እዩ። ካብ ቴሌፎን ወጻኢ ካልእ ሓቀኛ ምንባር ከም ዘሎ ረሲዕና። ግዜ ይስእን ከም ዘይነበርኩ ተማሂረ፣ ይርበሽ ከም ዝነበርኩ ጥራይ ተዘይኮይኑ። ካብ ኣቓልቦይ ትስረቕ ዝነበረት ምስ ረሓቕኩ ግን ግዜይን ሰላመይን ተመሊሱ። ስማርትፎን ሕማቕ እየን ወይ ኣይጥቀመለንን እየ ኣይኮንኩን ዝብለኩም ዘለኹ። ካብ ሕጂ ንደሓር ቴሌፎን ዘይኮነት ትቆጻጸረኒ፣ ኣነ እየ ዝቆጻጸራ። ካብ ናይ ቅድሚ ሕጂ ኣጠቓቕማ ፍልይ ዝበለ ገይረ ክጥቀመላ እየ። ኣብ መወዳእታ ግዜኹም ኣብ ቴሌፎን ይጠፍእ ከም ዘሎ ኮይኑ እንድሕር ተሰሚዑኩም፣ ን30 መዓልታት ዋላ ተዘይኮነ ንሰሙን ፈትኑዋ። ካብ ትጽቢትኩም ወጻኢ ኮይኑ ክጸንሓኩም እዩ። ድሕሪ ቻለንጅ መጺኹም ከመይ ከም ዝነበረ ክትነግሩኒ ክጽበየኩም እየ። ጽቡቕ ዕድል። ወደሓንኩም።